ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ፣ ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ፣ ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። እንታ መን እዩ ዝድውል ዘሎ ከይወግሐ ምድሪ? እዛ ሞባይል እዚኣ እምበር መራሒት መስርዐይ ኮይና። ሄሎ፣ መን ክብል? ኣሎ፣ መርሓባ። እዛ ሞባይል ናይ ደቦጭ ፍርዙን ዓቓ ዶ ትኸውን? እወ፣ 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 ኣይተጋገኽን። መን ኢኺ? ኡፍ፣ ኣልሓምዱሊላህ ረቢ ዓለሚን። ኡፍ፣ ኣታ ኣባይ፣ እንኳዕ ድምጽኻ ሰማዕኹ። ይማይ ነዛ ናምበር ሞባይልካ ገምጢላ ስለ ዝመዝገበታ ብጣዕሚ በቃ ተሸጊረ ጸኒሐ። ሕጂ ከማን ብኽንደይ ተዓብየ ረኺበካ። ነደቦጭ ኣነ ዶ? ኣንቲ መን ኢኺ ንስኺ? ዊንታ ጓለይ ዲኺ? ኣታ ኣባ፣ ዊንታ ደኣ ዕድሚኣ ሙሉእ እንዲኻ ዊንታ ጓለይ እንዳበልካ ኣዕቢኻያ። ግደፍ ባ በጃኻ ንዓይ ከኣ ሳሮን ጓለይ በለኒ። ሳሮን! እውይ! እዊ ሞት ብኢዳን ብእግራን መጺኣትኒ። እንታ ሳሮን በዓልቲ ሱዳን ዶ ትኸውን? እው እንታይ ኢላለይ ዝገብሮ? ኣሎ? ኣለኻ ዶ ባባ፣ ሰምዓኒ ኣለኻ ዶ? ሰምዓኪ ኣለኹ። መን ሳሮን ኢኺ? ዋ፣ ኣታ ኣባ፣ ክንደይ ሳሮን ውላድ እየን ዘለዋኻ? መን ሳሮን እሞ ክብለካ እየ? ሽምካ እዩ ጠፊእካ። ሳሮን ደቦጭ ፍርዙን እየ ዝበሃል። እውይ፣ ሳሮን ጓል ክብራ ዲኺ? ጓል ክብራ? እምበኣር ከም ጤል ብስም ኣደይ ጸዊዕኻኒ። ምዃን ሓቅኻ ኢኻ። ንሳ እንድያ ክንዲ ኣቦን ክንዲ ኣደን ኮይና ኣዕብያትኒ። እዚ እኮ ውሒድዋ። ዓኽ፣ እንታይ እሞ፣ ሕጊ ኮይኑ እምበር፣ እቲ ናይ ፓስፖርተይ ከማን ብስማ እዩ ክጸሓፍ ነይርዎ። እንታይ ክትገብሪ ደኣ እሞ መጺኺ? እንታይ ክትገብሪ መጺኺ? እዋ፣ ካብዚ ኩሉ መዓት ወጽየ፣ ረቢ እንኳዕ ኣውጽኣኪ ኢልካ ክንትሕጎስሲ ከምዚ ክትብለኒ? እዋ፣ ክሞተልካ ዲኻ ትደሊ ነይርካ? ኖ፣ ከምኡ ማለተይ ዘይኮነ፣ እቲ ትደልዮስ ኣብኡ ኮይንኪ ዝደልየ ዘይበልክኒ እሞ ኣነ ኸኣ ከይመጻኺ ከለኽስ ኣብኡ ዘይምገበርኩልኪ ነይረ። ካብ ናብዚስ እሞ ናብ ስደት ብኡ ጌርኪ ምቕጻል ኣይምሓሸክን? ኣታ ክንደይ ትጭክን! ኩሉ ኤርትራዊ ብዛዕባ ዜጋታቱ እንዳሓሰበስ ንስኻ ብዛዕባ ዘርእኻ ኣይትሓስብን? ኣንቲ ሳሮን ጓለይ እንኳዕ ኣብ ውሽጠይ ኣይትኣትዊ። እ? ብዝኾነ እዛ ሞባይል ናትኪ ድያ? እወ፣ ብስጋ ይኹን ብዘርኢ ዘይብጽሓ ኤርትራዊት ምዃነይ ጥራይ ዘዕቆበትኒ ናይ ሓንቲ ኤርትራዊት እያ። በቃ ሕራይ፣ ሕራይ እዛ ጓለይ ክምዝግባ እየ። ክድውለልኪ እየ፣ ሕራይ እዛ ጓለይ። በቃ ክጽበየካ እየ ቻው። ውይ! እንታይ ደኣ እዩ ዝግበሮ? ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። እወ። ዋእ። ኣንቲ ብርሃጽዮን መሓዛይ እንታይ ዘረብኡ ኢኺ ትዛረቢ ዘለኺ? እ? ሰብኣይክሲ ንስኺ ዘይትፈልጥያ ጓል 18 ዓመት ቆልዓ ዝንሂልኪ? ኣንቲ እዚኣቶም እኮ ነውራማት እዮም። እሞ እንታይ ደኣ ኢልኪ? እ? ካብ ኣሜሪካ እያ መጽያ። ወይለከ፣ ዋላ ካብ መንግስተ ሰማይሲ ዘይትኸውን። እሞ ስቕ ኢልኪ? ዎ፣ ኣቲ ስቕ ተፈዊስኪ ኢኺ ምስለኒ። እንታይ? ኣነ ከምኡ ተገበርኩ ዶክተር እዩ። ደሓር ድማ ምስቲ ካብ ደቅኻ ሓደ ሓኪም ክኾነልካ ኣለዎ ኢለ ዝትምነዮ ዝነበርኩ፣ ብኸምኡ እየ ቀልጢፈ ተሳዒረ። ኣበይ እሞ ሕጂ ይከውን? ስቕ እንደ በሊ፣ ስቕ በሊ ጥራሕ። ደሓን እየ፣ ደሓን፣ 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 ደሓን። መጻኪ እየ እሞ፣ ክመጻኪ እየ፣ ከማኽረኪ እየ፣ ክመጻኪ እየ ደሓን። ነዚሲ ክትሕዝዮ ጥራሕ እዩ ዘለኪ። ወ፣ ሕዝዮ ወ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ወዲ ተመልሶኸ እንታይ ኢኻ ክትብለኒ ዘለኻ? በቃ እዛ ዝብለካ፣ ሎምሲ በቃ ዘይክእላ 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 እያ መፅያትኒ ዘላ ዓዲ ሓወይ። ኣነ ድማ ኪድ ባዕልኻ ትፈልጥ እብለካ ኣለኹ። ዋ፣ ግደፍ ግደፍ በጃኻ ተለመን፣ ግደፍ በጃኻ ተለመን እብለካ ኣለኹ። ግደፍ ከም ቀደምካ ኩን ዓንዳይ። ኣነ እዛ ጉዳይ እዚኣ ኢደይ ኣየንብረላን እየ። ቻው ቻው ቻው። እዋይ ጉዳም ታሪኽ፣ እዋይ ጉዳም ታሪኽ። እዋይ እዚ መቓብር ይኸብዱ። ውይ ውይ ውይ፣ እንታይ ደኣ እዩ ዝግበሮ ደኣ? ሕጂ ደኣ እሞ ንመብራት ከመይ ኢለ እየ ክጸንሓ፣ ከመይ ኢለ እየ ክረኣያ? እዋይ ፍሽለት፣ እዋይ ውርደት፣ እዋይ ጸገም፣ እዋይ መከራ፣ እዋይ መከራ። ኣታ ዓንዳይ እኳ ዝጸለመኒ። እሞ ሕጂ ደኣ እሞ ገጽ ረመጽ ናይ መብራትን ናይ ደቀይን ደኣ እሞ ከመይ ኣቢልካ እዩ ክረኣዩ? ሕጂ ደኣ ኣብታ ሽቓቓት ኢኻ ባዕልኻ ሸቓቕ ምባል እያ እምበር እንታይ ደኣ ክገብር ደኣ እሞ? ወይለይ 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 ወይለይ። ኣንታ መብራት ዶ ከምቲ ናይቲ ዶክተር ወደይ ዝገበረቶ ግርህ ኢላ ዶ ትቕበለኒ ትኸውን? ከመይ ኣቢላ ክትቅበለኒ? ያ ያ ያ ያ ያ፣ እዚኣ ንኻልኣይ ግዜ ክትጻወረኒ እዚኣ ኣይትገብራን እያ። ሕጂ ሲ በቃ ሸቐቕ ምባል እያ። እሞ ወይ ከዓ ሓጽ ኢለ ዶ ክኸይድ ክጠፍእ ዶ? ፋኑስ ገዛ እኳ ንግዝያዊ ጸገም እልይ ተይልካሉ ተፈታሒ እዩ እያ ትብል። ከም ጎቦ ደው ኢሉ ዝጸንሕ ጸገም የለን በሃሊት እንድያ። እዋይ እዋይ እዛ ሞት ከተፍርሕ፣ እዋይ እዛ ሞት ደቦጭ፣ ንሞት ኣይትፍርሓያ። መብራተይ መብራተይ ሓላለይ ክብረተይ እንደ ደቀይ ኣንቲ ክብረተይ እንደ ልበይ። ዋ ኣቋርጽ። እንታይ ኣምጽኦኻ ክንድዚ መሽኮትኮት ምባል? ሰብኣይ ከምዚ ኢሉ ልሕስሕስ ክብል ኣይጸብቐሉን እዩ በጃኻ ኢልናካ። ዋ ሳኸይ መብራት። እሞ ከመይ እንተበለ ደኣሉ ዘመልክዓሉ? ከም ቀደምካ ትኸውን። ሰብኣይሲ መሪር ከም ጅንጅብል፣ መጺጽ ከኣ ከም ለሚን፣ ዘብል ከም ሚጥሚጣ፣ ማርማር ዘብል ከም መምዔ፣ ተሪር ከም ዝገርዘመ ባልደንጓ እንተኾነ እዩ እምበሪ፣ እንታይ ኣምጽኦኻ ክንድዚ መሽኮትኮት ምባል? በጃኻ የልመድካንን። ዋ። እቲ ዘይግቡር ጌርና እምበር ዝደኣ መዓስ ጠፊእና። ዋ። ኣንታ እንታይ ኢኻ ዓው ኢልካ ዘይትዛረብ? እንታይ ኢኻ ትሕቲ መልሓስካ ትዛረብ ዘለኻ? ዓው እስኪ ኢልካ ተዛረብ፣ እንታይ ኢኻ ኮንካ? ዋ። ሓቅኺ እንዲኺ እሞ፣ ሓቅኺ እኮ ኢኺ። ግን እዛ መልሓሰይ ናብ ትንሓገይ እናደየበትሲ ምእዛዝ እኮ እያ ከሊኣትኒ። መልሓስካ ከምኣ ትገብረካ እንተላ ዓቢ በደል ፈጺምካ ኣለኻ ማለት እዩ። እንታይ ደኣ ጥር ኢልኪ ደኣ ናብ ዓቢ በደል ሰጊርኪ ከምኡ ኮንኪ ዶ ትፈልጢ ኢኺ? ወሪድኒ፣ ነዚ ደኣ እንታይ ሕቶ ኣድልዩካ? ኣብ ልዕሌኻ ደኣ ዓቢ በደል ፈጺመ እፈልጥ እየ። ዋ፣ ንስኺ ደኣ ወሪድኪ ኣይትፈልጥን? ሓደ ግዜ ዶ ኾን ሰሰኺርካ እንዳመጻኻ፣ ሰሰኺርካ እንዳመጻኻ ኣብዛ ነብሰይ ከይትቐርብ ኢልክኒ ሻእ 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 ተቐይመልኪ ነይረ እምበር ንስኺ ደኣ እሞ ኣንቲ መብራተይ ማርያም ብህየታ። ወይ ኣንታ ናይ መዓስ እዋን ኢኻ ትዛረብ ዘለኻ? ዋ፣ ናይ ቅድሚ 20 ዓመት ወረ ልዕሊዮ። ወዓወይ ኣንታ ናይቲ ንኣበ ነብስና ነጊርካ ከተገዝተኒ ምስ ሓሰብካ እሞ ሕራይ ዝበልኩኻ ድዩ? እወ ሽዑ፣ እወ ሽዑ። ኣቤት ሽዓ ዝበደልክኒ እኮ ፈጺመ እኮ እየ ዘይርስዓ። ክላ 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 ክላ፣ ስቕ በል ስቕ በል ስቕ በል ኢልካ ኢኻ ንስኻ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። መጽሓፍ ሰማይ ፈረሰ። ንዛንታ ህይወት 3000 ካብ ስደትን ካብ ኩሉ ኩርናዓት ናይ ኤርትራን ዝተሰለፉ መንእሰያትን ተማሃሮ ቤት ትምህርቲ ሰውራን ኣባላትን ኣተኩሮ ጌራ ንምስሊ ክፍላተ ታዕሊም ዓራግን ግልዕን ዘካተተ መሳጢ ዛንታ ዝሓቖፈት ታሪኻዊት መጽሓፍ ንዓኻትኩም ንክቡራት ኣንበብትና ጆባእ ንብለኩም። መጽሓፍ ሰማይ ፈረሰ። ነቲ ክትኣምኖ ዘጸግም ምስ ሕጽረታት መግቢ፣ ማይ፣ ክዳንን ሕክምናን እናተቓለስካ ኣብ ትሕቲ ሰርብን ነጎዳን ኲናት ኮንካ ንዝካየድ ዝነበረ መስርሕ ምምሃርን ምስትምሃርን ንዝነበሮ ዝተሓላለኸን ፈታንን ህይወት ንምስጋሩ ዝነበረ ብልሕን ተወፋይነትን ኣባላት ህዝባዊ ግንባር ብመሳጢ መልክዑ ሒዛ ቀሪባትልኩም ኣላ። መጽሓፍ ሰማይ ፈረሰ። መዓስ እዚ ጥራይ? መጽሓፍ ሰማይ ፈረሰ ጥርዚ ንዝበጽሐ መሳጢ ፍቕራዊ ዛንታ ኣንጻር ጾታ ተማሃሮ ቤት ትምህርቲ ሰውራን መስገደላቱን፣ ከምኡውን ዛንታ ተወጊኡ ኣብ በዓቲ ተሓቢኡ ዝተረፈ ተጋዳላይ ኣባል ስለያ ዕባይ ቤት ትምህርቲ ሰውራን ንምድሓኑ ዓቢ ተራ ዝተጻወተ ሰብ ዝለመደ ኤርትራዊ ኢራ ከም ፖስተኛ ኮይኑ ከገልግል እተርኢ ንልቢ ኣንጠልጣሊ ዛንታ ዝሓቖፈት ገለ ካብቲ ዘስደምም ታሪኽ ገድሊ ህዝቢ ኤርትራ እተዘንቱ ብሽሞንዲ ዑቕባሚካኤል ዝተደርሰት ማራኺት መጽሓፍ እያ። መጽሓፍ ሰማይ ፈረሰ። ክቡራት ኣንበብትና ጆባእ ንዓኻትኩም። መጽሓፍ ሰማይ ፈረሰ ንምርካብ www.fregaba.com ወይ ብቁጽሪ ቴሌፎን። ተወከሱና። ብዝመረጽኩሞ ኣገልግሎት ክንህበኩም ድልዋት ኢና። መጽሓፍ ሰማይ ፈረሰ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኤታ፣ ደሓን ዲኻ ደኣ? ኣቲ ምስ ሰብኣይ እዚ እንታይ ደሓን ኣሎ? ዋ፣ ኣታ እዚ ናይ ደናቑር ዘረባ መዓስ ኢኻ ክትገድፎ እስኻ? እንታይ? ንምዕባይ ምዕባይ ሓውኽስ ደንቆሮ ኢልኪ ክዝንጥልኒ? ኢሂ፣ እስኻስ ንባባ ትዝንጥሎ ዶ ኣይኮንካን ዘለኻ? ወሊዱ፣ ኣዕብዩ፣ ኣምሂሩ ኣብዚ ምብጻሕ ዘብጽሐካ ወላዲኻስ ኣቦኺ ክትብለኒ? ኢሂ፣ ንዓኻ ከ ኣቦኻ ኣይኮነን ድዩ? ኣቲ ናይ ሰብኣይ እዚ ጉድ ኣይፈለጥክዮን ሄለን። እዚ ኣቦኻ ዶ ባባኻ ትብልዮ ዘለኺ፣ እዚ ሰብኣይ እዚ ጉዳመኛ እዩ ንብለኪ ኣለና። ኣታ ሰብ ሕጂ እውን ትጋገ ኣለኻ። ባባ ንዓኻ ተራ ሰብኣይ ዘይኮነ ኣቦኻ ወላዲኻ እዩ። ኣብ ቅድሚኡ ኮነ ብድሕሪኡ ክተኽብሮ ጥራይ ዘለካ። እሞ ልዕሊ ዝኾነ ነገር ከኽብሮ ተኾይነሲ፣ ልክዕ ከምዞም ናይዞም ክቡራት ወለዲ ስራሕ ክሰርሕ ነይርዎ። ሓራይ፣ እዚ ኩሉ ዘዛርበካ ዘሎስ ባባ እንታይ ስለ ዝገበረ እዩ? በሊ ክትኩሰልኪ። ሓንቲ ሓፍትኻ እያ ትብል ሰብ ደዊላትለይ ጸኒሓ። እንታይ? ናይ ምንታይ ሓፍትኻ? እንታይ ማለት እዩ ሓፍትኻ? ሓፍትኻ ደኣ ሓፍትኻ። እ? ንሱ ካብ ፈቐዶኡ ምውላድ ዘይሕለሎ፣ ካብ ካልእ ሰበይቲ ዝወለዳ። እንታይ? እዚ እሞ ፍጹም ክኸውን ዘይክእል እንድዩ? ናይ መዓስ? ካብ መን? ካበይ እያ ከ መጺኣ? ጓል ክንደይ ዓመት እያ? እቲ እንድዒ፣ ዋ፣ ብድምጻ ብቴሌፎን እምበር መዓስ ብኣካል ርእየያ ኣለኹ። ሕጂ ግን ክትመጽእ ኣብዚ ፑሽኪን ቆጺረያ ስለ ዘለኹ፣ ምጽእ ምስ በለት ከንፈራ ግልህ ኣቢልና ኣስናና ርኢና ክንደይ ሸረፍ ምዃና ንፈልጥ። ሮቤል፣ ንባዕልኻ ካብ ስራሕካ ቦኺርካ፣ ንዓይ ካብ መጽናዕተይ ክትዕንቅፈኒ ትሓስብ እንተሊኻ፣ እንታይ ከም ትመጸካ ትፈልጥ ኢኻ። እሞ ኣንቲ መብራት፣ ካብ ምንታይ ተበጊስኪ ደኣልኪ? መልሓስካ ናብቲ ንሓካ እንተደይባ ዓቢ በደል ፈጺምካ ኣለኻ ማለት እዩ ዝበልኪ። ኣነ ሕጂሲ ኣብርሃጽዮን መሓዛይ ካብዛ ቤተክርስትያን እናመጻኹ ትድውለለይ። ሃየ። ሰብኣየይ በዲልንስ ከመኽኒ ምስ ደለየ፣ እዛ መልሓሱ ናብዛ ትንሓጉ ልሕም ኢላ፣ ኣባሃጽዮን ኢሉሲ ምዝራብ ኣብዩኒ ክትብለኒ ጸኒሓ። ዋ! መን ኣብርሃጽዮን እያ እዚኣ? ኣይ። መሓዛኺ ሰይቲ ብርሃነ ድያ? ኣየብርሃሉ እባ ደኣ፣ ኣብ ጸልማት የስፍሮ፣ እዚ ፈገር መዳናገሪ ጉሒላ። ዋ፣ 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 ዋ። እቲ መብራተይ፣ ካብ መዓስ ደኣ ጸርፊ ጸርፊ ስባ ናባይ ግደፍዮ። ነዚስ ጸርፊ ኣይኮነን፣ በትሪ ጌርካ ቀጥቂጥካ ከማን ኣይትጸግቦን። ብዙሓት ነውራማት ኣለዉ እሞ፣ ኣይ ከም ናይዚ፣ ናይዚስ በይኑ እዩ፣ በይኑ። እንታይ ድዩ ገይሩ? እታ እዚ ሰብ ድዩ ክበሃል? ነብርሃጽዮን ለዋህ፣ ነብርሃጽዮን ዓቃል ከምዚ ክፈድያ። ኣበይ እሞ? ኣበይ እሞ ንስኻ ከምኡ ጌርካ ኣይትኸውን? ምድረ ሰማይ ዶ ክትእኮት ኮይና? ዋ፣ ክጽለል፣ ክዓብድ። ብርሃነ ነብርሃጽዮን እንታይ ድዩ ገይርዋ? ኣታ ብርሃነ ነብርሃጽዮንሲ በዚ ናይ ድሕሪት ክሳዳ ብጎዲም ካራ ገይሩ ሕርድ፣ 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 ሕርድ ኣቢልዋ። ናይ ብሓቂ ኸዲኺ ሞይታ? ውይ፣ ሞት ክብረት! ኣበይ ክትረኽቦ? ኣበይ ክትረኽቦ? ካብዚ ሰብኣያ ዝገበራ ለኪማቶ ሙማት መሓሻ። ውይ፣ ሰብ ካብ ዝወራዘየልካ ተለኻኺምካ ዕዝር እያ ግርም ነይራ። ኣረ ንስኸ ጀራቕ ኮይኑ እምበር ክንድዚ ዝኣክል በደል ሒዙ ካብ ብህይወት ዝጸንሕ? ኣንታ ዋላ በዚ ቁልፊ ናይ ስሪኡ ገይሩ ሽቓቕ ዘይብል ነበረታ። እሞ ክሳብ ክንድዚ ዘስካሕክሓክሲ እንታይ ድዩ ገይርዋ? ኣበይ እሞ ከምኡ እንተዝገብረልና? ኣነ ግርም ዝብለኒሲ፣ እዚ ናትና ወለዶ ዕዋላን ዘማውን እንዳተባህለ ዝሕመ ምዃኑ እዩ። ዋ፣ እዚ ናትና ወለዶ ምሩር ሽም ኣለዎ ኮይኑ እምበር፣ ኣቦታትና ኮነ ኣቦሓጎታትና ብወሰን ዘይወለደ ኣሎ ድዩ? ኣታ በጃኻ እንዶ ንኹሉ በልማማ ኣይትንቀፍ። ኣቦሓጎታትና በዝን ወዲ ከምዝን ደይኮነ ብኻልእ ጅግንነት እዮም ዝፍለጡ። ንሱ ቦትኡ እዩ። ጎኒ ጎኑ ኸኣ እዛ ናይ ምውላድ ጉዳይ ከኣ ምሳያ። ኣቢ ዓንዳይ፣ ሓወቦ እያሱ፣ ዋና ገዛና ነበሩ በይ ተኽለ፣ ልዕሊ ገዛና ነበሩ በይ ሳህለ። ክንደይ ኢልካ እሞ ክትጽብጽብ? ከይዶም እምበር ዘይፈተነ እኮ የለን። ኣብዚ ናትና ዕድመ ወይ ልዕሌና ብወሰን ሓው ወይ ሓፍቲ ዘይብሉ ኣሎ? እዚ ናትና ወለዶ ግን ምሩር እዩ። ኣንታ ሕጅስ ደይ ሳላ መከላኸሊ ጥንሲ እምበር እቲ ዕብዳንን ዝርጋንን እኮ ሕጂ ይበዝሕ፣ ሕጂ ይኸፍእ ኣሎ። ወሪድዎም ወለድና። ኣቲ ንሱ ደኣ ጽቡቕ እንዲኺ ዘለኺ፣ ግን ግርም ዝብለኒሲ እቲ ሽዑ ግዜ ምስቲ ማሕበራዊ ጸቕጥታትሲ ከመይ ኣቢሎም እዮም ብወሰን ዝወልዱ ነይሮም? ኣታ ኣኮይ ጎይትኦም፣ ጎረቤትና ኣቦይ በርሀ ብወሰን ውላድ ኣለዎም ድዩ? ወይ! ወይ! ኣቲ! እንታይ ኮንካ? ኣቲ እዚኣቶም ደኣ ናይ ኣንስቶም ኣንስቲ እንድዮም። ኣንስቶም ዘፍርሖም ብኾፎም ዘሽንኦምሲ፣ ዋ፣ ይትረፍ ብወሰን ክወልዱሲ፣ እዞም ወሊዶሞም ዘለዉ ከማን ናቶም ድዮም ኣይናቶምሲ የጠራጥሩ እዮም። ሓንቲ ሰበይቶም እናተባህሉ እንድዮም ዝጽረፉ እቲ። እዚ ትዛረቦ ዘለኻ ብሕጊ ከም ዘሕተካ ትፈልጥ ዲኻ? ዋ፣ ሰክት እስኪ፣ ንዓኺ እምበር ንኻልእ ሰብ ዶ ከሊመ? ንስኺ ተኸሲስክኒ ኸኣ ምስክር ስለ ዘይብልኪ ኣሉ እብለኪ። ኣማ፣ ፖሊስ ምስክር ከም ዘየድልዮ መርኣኹኻ ነይረ። እንታይ እሞ ንዓኻ? ጠፋእና። ሕጂ ናብ ካልእ ጉዳይ ከይከድና፣ ተረዲእኽን? እዛ ጉዳይ ብኸመይ ንሓዛ? ከመይ ጌርና ንፍትሓያ? ኣንታ ንዓይ እውን እኮ እዚ ጨኒቕኒ ዘሎ። ኣነ እዚ ፍጹም ክኸውን ኣይክእልን እዩ በሃሊት እየ። እዚኣ ኸ ሓብቲ ዶክተር ሲራክ ዶ ትኸውን? ኣታ የለ፣ እዚ ስምባደ እምበር ከመጅነክ ደል። ኣበይ እማ ሓብቲ ሲራክ ተትኾነላ? ተትኸውን ነይራ ኸኣ ሲራክ በዓል መጺኡ ምነገረና ነይሩ። እዚኣ ካብ ካልእ ሰበይቲ ዝወለዳ እያ። ሕጂ ድማ ሳልሰይቲ ሰበይቲ? እዚኣ ብሰንኪ ዕግርግር ካብ ሱዳን መጺኣ ኣላ። ጽባሕ ንግሆ ካብ ጋዛ፣ ካብ ዩክሬን፣ ካብ ፍልስጤም ከኣ ተመጺኤን ከኣ ድውላልና ኾና። እዚ ኮይኑ ኢልካ ብቐሊሉ ክትኣምኖ ዘጸግም ኣዝዩ ከቢድ ፍጻሜ እዩ። ኣቲ ኮይኑስ ንነግረኩም እኳ ኣለና። ዎ፣ ደዊላ እንድያ ደኣ። ሕራይ ተቐበላ እስከ። ኣሎ። ኣበይ ኣለኺ? ፑሽኪን? ሕራይ፣ ሕራይ፣ መጸኪ ኣለኹ፣ ብጥቓኺ እየ ዘለኹ። መጻዋይ እዚኣ። ኣታ፣ ኣታ፣ ክንዲ ታሕሳስ ልደ ጓላ ትኸውንሲ፣ ብወሰን ውላድ ከጽንሓላ? እቲ ተንኮላ ክሳብ ሕጂ ከይነገራ ጸኒሑሲ፣ ክቐርቡ ምስ ሓሰቡ ምንጋሩ እዩ እቲ ዘገርመካ። ኣታ፣ እዚሲ ምስ ሓጢኣቱ እዩ ክመውት ነይርዎ። እዚ ኩሉ በደል ፈጺሙሲ፣ ያይ ቆሪቡ ዝድሕን እንዲ መሲልዎ። ሄይ፣ ኣይትሕሰቦ። ኣብታ ገሃነብ እሳትካ ቃል ቃል ክትብል ኢኻ ክብሎ እንድየ። ዋይ፣ ጓል 18 ዓመት ቆልዓስ ሕጂ ከላ ድያ? እዋይ ተኣምር፣ እዋይ ተኣምር። 18 ዓመትሲ ከይነገራ? እሞ 18 ደበዝሕስ ዋላ 24? እንታይ ኢኻ ትኾን ዘለኻ? 24 ካብ 18 ከም ዝበዝሕስ ኣይትፈልጥን? ኖ፣ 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 ከምኡ ማለተይ ዘይኮነ፣ ንቁሩብ እንተዘይትብሎስ ክሳብ 24 ዓመት ትበጽሕስ ኣይምነገራን ማለት እኮ እዩ። ዝቁጥምን ፈገር ሌባ መደናገሪ። ደቦጭ፣ ከምኡ ክትብል ኣየጸብቐልካን እዩ። ንዓይ እንታይ ዶ ሰሚዕክለይ ኢኺ? ይሄ፣ ከምኡ ይገበርካ እንዲኻ? እንታይ ኾንካ ደኣ ትስንብድ? ግና ዶክተር ስለ ዘምጻእካ፣ ከምቲ ባህጊ ልበይ ባዕለይ ተማሂረ ዘምጻእክዎ ስለ ዝመሰለኒ ኣስቂጠ። ኣበይ እሞ ከምዛ ናይ ብርሃነ ሙሽሙሽ ዘምጽኣ እንተ ተምጽእ ነይርካ? ዋእ! ሄይ! ሰብሲ፣ ዋእ! ብወሰን ወሊዱስ ወዲ ምስ ቃጭሉ ዶብ ተበለ እዩ እምበሪ ጓል። እኽኽ! ፎ፣ ሰነፍ፣ ሰነፍ እየ ሰነፍ። ንስርቂ ኸዓ ወዲ ጓል ኣለዎ እዩ? ኣለዎ እወ። ይገርም እኳ። እዚሲ፣ እዚ ኩሉ ሓጢኣት ተሰኪሙሲ፣ ኣብ ክንዲ ጋሕ ዝብልስ ቁልሕልሕልሕልሕ እንዳለ ክጸንሕ። ወይ ዝፈራሕ ሞሽኳል። ልዕሊ ሞት ገይሩስ ንሞት ክፈርሕ። ዋይ። ዋእ፣ እቲ መብራህተይ ክንደይ ትጭክን። ነብስኻ ባዕልኻ ምሕላፍ እኮ ሓጢኣት እኮ እዩ። መን ኢልካ? ናይ ሎም መዓልቲ ሰባኺ ኢትፍርህዋ ለሞት ፍርህዋ ለኃጢአት እዮም ክብሉና ኣርፊዶም። እሞ እዚ ማለት እኮ ባዕልኻ ንነብስኻ ኣሕልፋ ማለት ኣይኮነን። ኣብ ሰማይ ካልኣይ ሞት ከይትመውት ካብ ንሞት ንሓጢኣት ፍራሕ እዩ ዝበለ። ከይደ ደኣ፣ ከይደ ደኣ ክሳብ ንኸይድሲ፣ ንኸይድ ኣለና ድዩ ዝበለ ወዲ ገብሩ? ወይ ብርሃጼን መሓዛይ ዝረኸብክዮ ብርሃነ ሙሽሙሽ። ኣበይ እሞ ሰብኣይ ኣይትኸውንን ኔርካ? መርኣኹኻ ነይረ መብራት። ሰብኣይ ክኸውን ነይርዎ እዚ። እወ። ዋይ ተዋረድካ ደቦጭ። ዝበሃነ ሸቐቕ ደኾነ ብሎ ዶ ትፍ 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 ትፍ። እዚኣ ሓጽ ኢልካ ምጥፋእ እያ ትሓይሽ። ኣይ፣ ዕዋይ ሰብኣይ ሎሞ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሄለን ሓፍተይ፣ ሰዓምያ። ሰላም፣ ኣህለን ሰዓምያ ሄሉ። ሄለን ሓፍተይ። ንሕና እምበር ንሳሲ እንታይ እሞ ጽቡቕ ጌራ እያ ትፈልጠና። ልክዕ ከምዚ ምሳና ዝዓበየት ሽምናን፣ ብመልክዕናን ብስእሊ ጽቡቕ ጌራ እያ ትፈልጦ። ኦኬ። ሳሮን እዩ ሽማ፣ ሳሮን በልያ። ከምቲ መጽሓፍ ቅዱስ ዝብሎ፣ ጽገሬዳ ሳሮን፣ ናይ ለሰ ዕምበባ ሽወን ትኹነልና። ካብ ኩላቶም ስድራ ቤት ዳዶቦጭካ ንዓይ ስለ ትመስል፣ ምዃን ምዃኑስ እንቋዕ ጽብቕቲ ኾነት። ሓወይ፣ እንታይ ደተፍትፈካ ዘሎ ስቕ ዘይትብል? ኢ፣ ሕርቃንን ስንባደን ኣህተፍትፈካኒ። ወረ የጸለካ። ሌሽ፣ ንምንታይ ትሓርቕን ትስንብድን? ኣብ ክንዲ ዕልልታን ጣቕዒትን ድዩ? ዋ፣ እንታይ ንስኺ ካርተሊና ዋላ ሕቋፍ ዕምባባ ኾንኪ ብዕልልታን ዳንኬራን ንቕበለኪ? ኣታ ሰብ፣ ኣነ ኣቦኻ በጃኻ ውለደን ዶ ኢለየ? ወሪዱ ኸኣ ደርቢኒ። ሳላ ወላዲተይ ግን ኣብዚ ብጻሕ በጺሐ። ቢልዓክስ ንስኻ ኸኣ ከምዚ ክትፈድየኒ? እንታይ ማለትኪ እዩ ግን ኣይተረዳእናን? ዕጥቕ ሰበይቲ እኮ እያ ንዓይ ኣዕብያትኒ። ግን እሞ እንታይ ይዓብስ? ስደትን ኲናትን ግን ነታ ዝፈትዋ ወላዲተይ ኣስኢኑኒ። ሬሳኣ ድማ ኣብ ዓዲ ጓላ ገዲፈ እየ መፅየ። ህይወታ ክትሓልፍ ከላ ብጎረ ሒዛ በጃኺ እዛ ጓለይ ዘኽቲምኪ መታን ከይትዓቢ ነቦኽን ነሕዋትክን ድለዮም ኢላትኒ። ኣነ ድማ ቃላ ንኽዕብር ኢለ ደልየሲ ረኺበኩም። ከይትፈልጡ ካባኹም እንትርፎ ሕውነት ወላ ሓንቲ ዝደልዮ ነገር የብለይን። ሕራይ? ኣሃ፣ ወላዲትኪ ብህይወት የላን ድያ? ብህይወት ተትህሉ እንታይ ክገብር ናባኹም ህይወት ዘይብሉ መፅየ። እንታይ? ዋ፣ ክትፈልጡ ኣነ ጓል 24 ዓመት እምበር ጓል 24 ሰዓታት ናፅላ ከይመስለኩም። ሕራይ? ኣቦኹም ግን ንዓይ ሓቢኡ ዕብዩኒ። ዓኽ። ኤማይ ሕጂ እንዲኺ ደኣ ዝሞትኪ? ሕጂ እንዲ ደኣ ክበክየኪ ዝግብኦ? እዋይ ዝነውራም መጺኻ። እንታይ ክትገብር መጺኻኒ እንታ? ዝባን ሕጊ ከይትቐርበኒ እብለካ ኣለኹ፣ ዝባን ሕጊ። ኣታ ናባኻ ዘይመጻኹ ደኣ ናብ መን ክመጽእ ኢኻ ደሊኻ ዘለኻ? እዚ ትብሎ ዘለኻ እሞ ቀደም እዩ ዝመስለኒ ነይሩ። ንስኻ ግን ልብኻ ከም ሽንፍላ ተሓጺባ ዘይትጸሪ ምዃንካ ጸኒሕካኒ። ኣታ ንስኻስ እባ ተረድኣለይ። ስለ ዝፈራህኹኻ እኮ እየ ሓቢኤልካ። ሃይ፣ ስለ ዝነዓቕካኒ እባ። ኣታ ጸላኢኻ ንዓቕ፣ ጸላኢኻ ንዓቕ። ሕጂ ደኣ መን ከብደይ ረጊጽኒ ደኣ ሕጂ ነግረካ ኣለኹ። ክሓስሞም ናብ ዓጽሞም ኮይኑካ ዘኪርካኒ። ኣታ በጃኻ ግደፍ በጃኻ ኢለካ ብኸምዚ ትረዳኣዮ። ኣታ ንስኻ መቓብር እዩ ትኸብድኻ። ጓል 24 ዓመት ክሳብ ትኸውን ሓቢእካለይ። ኣንታ ኣነ ዓርከተይ ዝብለካ ነይረ እምበሪ፣ 24 ዓመት ደኣ ተረሓሒቕና እንዲና ነይርና። ኣንታ እንታይ ግደፍ እንዶ ንስኻ ኣብ ርእሲ ጸገመይ መሊስካ ጭንቀት ትውስኸኒ ኣለኻ። ግደፍ እዚ ደሓር ደፋእ ኢልና ክንሪኦ ኢና እብለካ ኣለኹ። ሕጂ እንታይ ኢኻ ትመኽረኒ እብለካ ኣለኹ። ኣንታ ኣይትሓፍርን እንዲኻ? ንዓኻ ንጠላም፣ ንዓኻ ንመቓብር ከብዱ፣ ንዓኻ ከም መንገዲ ባጽዕ ጥውይዋይ ዝልቡስ ከማኽረካ። በል ክትፈልጥ ምምኻር ተኾይኑ ንመብራት እየ ዘማኽራ። እ? እንታይ ክትብላ? ፍትሕዮ ኣይመናብርትኽን ይብላታ። ተጸሊልካ ዶ ኾንካ? ንሳ ደኣ እንታይ ምንጋር ደልያ ተለዉ? ነዚ ጉድ እዚ እንተሰሚዓ ጥራይ ኦሮማይ ይብለካ፣ ኦሮማይ። ከምዚ ኣብ ናይ ኤጅፕ ኣርማ ንሪኦ እንስሳ ርኢኻ ኣለኻ፣ ሓዊ ክትጠፍእ እያ ከም ትገሮ። ኣታ ዋላ ካብ ናይ ሃልሃልታ ናይ ዳሜራ ርኢኻ ቃልቃል ትበል ኣይግድሰንን እየ ኣነ። በጃኻ ዓንዳይ፣ ሕጂ ኸኣ ንዓይ ትሕግዘኒ እብለካ ኣለኹ። ሕጂ ኢኻ ትሕግዘኒ። ኣነ ናይ ቀደምካ ርአ። ግደፍ፣ ግደፍ ናይ ቀደምካ ርአ። ሕራይ፣ ነቲ ኣቦኺ ረኺብክዮ ዶ? እንታይ ኢልካ? ነቲ ኣቦኺ? እዋ፣ ንዓኻ ከ ኣቦኻ ዶ ኣይኮነን? ኣይትሓዝሉ፣ ናይ ኣባህላ ጸገም ኣለዎ። ንባባስ ረኺብክዮ ዶ ማለት እዩ? ንስኺ እኳ ትሕሺ። መጀመርታ ብሞባይል። ደሓር ደዊለ ተራኺብና፣ ኣብ ጎደና ብዙሕ ተዘራሪብና። ብድሕሪኡ ንዓርከይ እዎ፣ ብዓንዳይ። ዓንዳይ ንዕኡ ክረኽቦ እሞ ዝኾነ ነገር ክንገብር ኢና ኢሉ ኸኣ ከይዱ ማለት እዩ። ግን ኣብ ገጹ ናይ ሸቖራራን ስንበዳን ስለ ዝረኣኹሉ ብጣዕሚ ሕማቕ ነይሩ። ብጣዕሚ ደንጊጽኒ በቃ። ሓራይ እንታይ ደኣ ኢልክዮ ምስ ረኸብክዮ? ንሱኸ እንታይ ኢሉኪ? ብፍላይ ናይ እማየ ሞት ምስ ሰምዐ በኽዩ። ወላሂ ይብለኩም ኣለኹ፣ ኣነ ብጣዕሚ በቃ ደንጊጽኒ ምስኡ እየ በኽየ። ንስኹም ግን እማየ ሞይታ ምስ በልኩኹም ዝኾነ ነገር ከማን ኣይተሰማዓኩምን። ንሕና ዳ እንታይ ንፈልጣ ኢና ንበኽየላ? ንሱ ግን ባህታ ሰውነታ፣ መኣዛኣ፣ ቁመናኣ፣ ብሓፈሻ ኩሉ እንትናኣ ስለ ዝፈልጦ ግድን እዩ ክበኽየላ፣ ከልቅሰላ እዩ ከማን። እዋ፣ ሰብ ስለ ዝኾነትከ? እሞ ድማ ኣደ ሓፍትኹም መይታ ክበሃል ከሎስ ሽውያ ከብድኹም ግልብጥብጥ ኣይብለኩምን? ሳሮን፣ ማማ ነዚ ጉድ እዚ ምስ ሰምዐት ኣብ ገዛና ዝግበር ምግምጣልን ህውኮትን እዩ ዘተሓሳስበኒ ዘሎ። እንታይ? ማማኹም ሰብ ፍጥርቲ ዶ ኣይኮነትን? እቲ ቀደም ብህፃነይ ከለኹ ዝበሃል ዝነበረ ስጋብ ሕጂ ከ ድገም ኣሎ? እንታይ ደኣ ማማ ብዛዕባኺ ምስ ሰምዐሲ ብዕልልታን ዳንኬራን ክትቅበለኪ ዲኺ ትሓስቢ ዘለኺ? ትቕበለኒ እወ። ኣሽንኳይዶ ንሳ ሓፍቲ ደቃን ጓል ሰብኣያን ረኺባ ዝኾነ ኤርትራዊ ይትረፍ ንዓና ንዜጋታቱ ንሱዳናውያን ከይተረፈ እኮ ኣኽዋንና ኢሉ ብሃንጎፋይ ተቐቢልና። ናይ ቀደም ረ? ወይ ናይ ቀደም ስለ ዝረኣኹ እንድየ ከምኡ ዝብለካ ዘለኹ። ሀ? ኣነ ዓርከተይ ዝብለካ ነይረ እምበሪ፣ ንስኻ ደኣ ልብኻ ካብ ዝሽፍት 24 ዓመት እንዲኻ ጌርካ። ወረ ከይደ፣ ከይደ፣ ምሳኻ ሓንቲ ደቂቕ ኮፍ ምባል ከማን ይኸብደኒ። ግደፍ እብለካ ኣለኹ። ክላ ትበል። በል ክትፈልጥ ኣነ እብለካ ኣለኹ። እ? ኣነ ብዛ ገረ ሸቐቕ ከም ዝብል ፍለጥ እብለካ ኣለኹ። እሱ ንዓኻ እዩ ዝምልከት፣ ንዓይ ኣይትንገረኒ። ወረ ኣይሰማዓካን ዘለኹ። ሸቐቕ ክብል እየ እብለካ ኣለኹ። እ? ክሕጎስ እየ? ሕራይ ተሓጎስ፣ ሓዳስ ጓል ረኺብካ እንዲኻ፣ ተሓጎስ፣ ተሓጎስ። ኣብዛ ገረብ ክሕነቕ እየ እብለካ ኣለኹ፣ ሸቐቕ ክብል እየ እብለካ ኣለኹ። እ? ሕራይ ጽቡቕ፣ ሸነን ክትብል፣ ሸነን በል፣ ሸነን ጽቡቕ ወረ። ኣንታ በል፣ ኣነ ኸኣ እብለካ ኣለኹ፣ እዚኣ ገረብ እዚኣ ክሕነቕ ምዃነይ ከም ዝነገርኩኻ፣ ጽሑፍ ክገድፍ እየ፣ ሽዑ ብገበን ተሓታቲ ኢኻ እብለካ ኣለኹ። ኪድ፣ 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 ካብ ንዓኻ ምድሓን፣ እ? ርኢኻ ብህይወትካ ተሓታቲ ኮይነ ኣብ ቤት ማእሰርቲ ምብላይ እመርጽ። ኪድ። ወይለይ ኣንታ እዚ ደኣ ክሕነቐሉ እባ እዩ ዝደሊ ዘሎ። ኣላፋቻ ብሉ ደቅና በል ኣላፋቻ። እንተ ተሓኒቐ ኸኣ ክትርእየኒ ኢኻ። ሰብ ዘይገብሮ ዶ ገይረ? ሃ? መብራት እንታይ ዶ ክትብል እያ? ፍትሓኒ ክትብል እያ? ትበል። እቶም ደቂ ሔማይ ከኣኒ ኣየቦናን ኢኻ ክብሉ እዮም ይበሉ። ሃ? ሳሮን ጓለይ ሒዘ ባጥ ዘይብል ተራ ገይርዎ ኣምላኽ ዋላ ኣምጺእዋ ኸውን። እዋይ፣ ወይ ጉደመኛ። ቅድመይ ክትሕነቕ ኢኻ። ኣነ ተሓኒቐሲ ክትርእየኒ ኢኻ። ቅድመይ ክትሕነቕ ኢኻ ክትፈልጥ። ግፍጥእ ክትብል ኢኻ። ዋይ! ኣቲ ንሕናስ ክንደይ ሱዳናውያን ዲና ተቐቢልና ዘለና? እዛ ናትኩም ጉዳይ ግን መትሓዝን መጨበጥን ስኢንናላ ኣለና። ከመይ ከም ትኾን? ኣስምዑ፣ ኣነ ነቦኹም ብሓይሊ ውለደኒ ዶ ኢለየ? እንድዒ ዋላ ስኺ ተዘይበልኪ ኣዴኺ ከምኡ ኢላቶ ትኸውን። ዓፈን፣ ኣይሰማዕኩኻን እንታይ ኢልካኒ? ደሓን ስቕ ኢሉ እዩ። ስቕ እንዳ በል ንስኻ በቃ። ሕጂ ኣብ ክምለስ ዘይክእል ነገር ኣይንዛረብ እብለካ ኣለኹ። እዚ ኩሉ ሳሮን ክትብሎ ዝጸንሐት ሓቂ እያ። ሓቂ እያ? ሓቂ እያ ትብሊ ኣለኺ ስኺ? ጠባይ ማማ ጽቡቕ ጌርኪ እንዳፈለጥክስ ሓቂ እያ ትብሊ ኣለኺ? እብል እወ። እዛ ሰብ እዚኣስ እንታይ እያ ቢሳ እስከ ንገረኒ? እስከ ነብስኻ ኣብዚ ናይ ሳሮን ጉዳይ ኣእቲኻ መርምሮ። ንስኻ ካብ ካልእ ተወሊድካ ነርካ ተትኸውን፣ ንባባ ክትረኽቦ መጺኻ ተትኸውንሲ እንታይ ከጋጥመካ ትጽበ? መልሰለይ ባድን ኣይኮነን። ወደን ከይሓምያ ሰይቲ ወደን ሓምያ ዝበሃል እኮ ከምዚ እዩ። ዋ፣ እዛ ሰብ እዚኣ እንታይ ገበረት ብናይ ባባ ሓጢኣት ክንድዚ ትፍረድ ዘላ? እንታይ እያ ገይራትኩም? ሽኩረን ሄላ ሓፍተይ፣ ቁሩብ ከማን ወፍታ ፈጢርክለይ። ብጣዕሚ እየ በቃ ዘመስግነኪ፣ ጸገመይ ስለ ዝተረዳእክለይ። ሓፍትስ ሓፍቲ ደኣ። ደሓን ሳሮን ሓፍተይ፣ ሮባ ሓወይ እውን እኮ ካባይ ንላዕሊ ብቕቡቕ። ግን ጓል ኮይኑ ስለ ዘይፈልጥ፣ እቲ ንጓል ከጋጥማ ዝኽእል ነገር ብቐሊሉ ክርድኦ ኣይክእልን እዩ። ሕጂ ግን ደሓን፣ ኣነ ንማማ ከይደ በቲ ክርድኣ ዝኽእል ቋንቋ ከረድኣ እየ። ንስኹም ሻሂ እንዳሰተኹም ጽንሑ እሞኒ፣ ሚስ ኮል ኣብ ዝገበርኩልኩም ሮቢ ቀልጢፍካ ታክሲ ጌርካ ሒዝካያ ንገዛና ትመጽእ። ተረዳዲእና? በቃ ሕጂ ኣነ ክኸይድ ሓራይ ዶ? ከምዛ ዝበልኩኻ ትገብር። ቻው ሳሮን ሓፍተይ። ቻው። ዘሐጉስ ብስራት ነንበብቲ መጽሓፍ። ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ። ከይትነግርዋ እባ ነደይ፣ ዛንታ ናይታ ብሰንኪ ጌጋኣ ንውላዳ ብዘይ ኣቦነት ክነብር ዝፈረደት መንእሰይ ባና ሃይለን መሳጢ ዛንታኣን። ኣሜሪካ ንምእታው ክብል እየ ኣብ ሓደ እዋን ምስ ክልተ ወዳት ዝዘውር ነይረ። ሕጂ ከቢድኒ ዘሎ ግን ውላደይ ኣቦኡ መን ምዃኑ ንምፍላጥ እዩ። ናይቲ ን15 ዓመታት ተሓቢኡ ዝነበረ ከቢድ ምስጢርከ መወዳእትኡ ብኸመይ ተፈቲሑ? መኣስ ጥራይ? ኣስቴር ክልተ ደቃ ስለምንታይ ብመንግስቲ ሽወደን ተወሲዶምን? ኣገራሚ ዛንታኣን። ደቀይ ብመንግስቲ ሽወደን ዝተወሰድሉ ምኽንያት ብሰንኪ ኣቦኦም እዩ። ሰሓብን ኣንጠልጣልን ብዝኾነ ኣገባብ ተጻሒፉ ኣብ መጽሓፍ ከይትነግርዋ እባ ነደይ ክትረኽብዎ ኢኹም። ዛንታ ናይቲ ኣብ ልዕሊ በዓልቲ ቤቱን ኣደ ክልተ ደቁን ከቢድ ገበን ዝፈጸመን ድሕሪ እቲ ፍጻሜ ዘውጽኦ ምስጢርን ኣብ መጽሓፍ ከይትነግርዋ እባ ነደይ። ንመጽሓፍ ኣብ ሊብያ እየ ጠኒሰ ዘንበብኩም ኣንበብቲ ከተንብብዋ እትግባእ መጽሓፍ እያ። በቲ ቅድሚ ሕጂ ተመርዓወኒ እባ፣ ዛንታ ሄለን፣ ኣብ ሊብያ እየ ጠኒሰን ካልእ መሃሪ ጽሑፋትን ብምቕራብ እንፈልጦ ጸጋብርሃን ጎይትኦም ተደሪሳ ናብ መላእ ዓለም ተዘርጊሓትልኩም ኣላ። ነዛ መጽሓፍ ንምውናን ብቐጥታ ካብ ዝስዕብ ዌብሳይትና ምእዛዝ ይከኣል፣ ወይ እውን በዚ ቁጽሪ ስልኪ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ከይትነግርዋ እባ ነደይ። ዓንዳይ፣ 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 እንታይ ክትብልኒ ዘለኺ? እዚ ትነግርኒ ዘለኺ ኣይናተይን እዩ። ስምን ገዛን ተጋጊኺ ከይትህልዊ። እዚ ዛንታ ኣይዛንታይን እዩ። ኣይናተይን እዩ። ኣይናተይን እዩ። መልስሉ፣ መልስሉ። ኣይተረድኣንን መብራት፣ እንታይ ማለትኪ ኢኺ? ስምዒ፣ ኣነ መብራት ጎንጨ እየ ዝበሃል። እዚ ክትነግርኒ ዝጸናሕኪ ዛንታ ግና ናይታ ኣብ ልዕሊ ገዛና ዘላ ኣብርሃጽዮን መሓዛ ይብለኪ ኣለኹ። መን ኣብርሃጽዮን እያ እዚኣ? ኣብርሃጽዮን ደኣ ብርሃን ዓይኑ ደኣ ትደፈን እምበር፣ እታ ብቐትሩ ከሎ ከም ዝጸልምታ ዝገበረ ሰይቲ ብርሃነ ዓንጃል፣ ብርሃነ ሃላ ይብለካ ኣለኹ። ወይለይ፣ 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 ብርሃነ ተላ። ብጣዕሚ ምስዚኣ ትመሳሰል ኣብነት እምበር ኣምጺኺ። እንታይ? እንታይ ማለት እዩ ትመሳሰል? ብርሃነ ተላ እውን ልክዕ ከምዚኣ እንድዩ ጓኒፍዎ። ኣታ ንብርሃነ ኣይኮነን ኣጓኒፍዎ እብለካ ኣለኹ፣ ስራሕ ኮነ ኢሉ ዝገበሮ እንድዩ። ነብርሃጽዮን መሓዛይ ጓኒፍዋ እብለካ ኣለኹ። ጽንሒ እሞ ጽንሒ መብራት። ቅድሚ 18 ዓመት ዝወለዳ ኣብ ሱዳን ትቕመጥ ዝነበረት ጓሉ፣ ንህልኪ ሃንደበት ክቆርብ እንዳተዳለወ ከሎ ዱብ ኢላቶ። ተጋጊኻ። ካብ ፖርት ሱዳን ኣይኮነትን፣ ካብ ኣሜሪካ እያ መጺኣ። መን ኢልኪ? ስባዕለይ ኣለኽዎ። ንኣሜሪካ እንዳነቐለት ከላ ሪኤ ከለኺ ኣብ ሱዳን እያ። እቲ ዕግርግር ምስ ተፈጥረ ሃጽ እንዳበለት ናብዚ መጺኣ። ወይለይ፣ ንስኺ ድዩ ነዘን ከምዚአን ብወሰን ዝወልዳን ዝውለዳን ትውክልየን ዘለኺ? መብራት እንታይ ማለት ገይሩ? እወ፣ ንስኺ ዲኺ መባጻጽሒት ናተን እብለኪ ኣለኹ። ኦ፣ ደሓን ጓለይ፣ ሕራይ። ዝሓረቐ እንታይ ዘይብል ክጽመመኪ እየ። ሄይ፣ ሰባት እናጽመምካስ ግርም እምበር ክጽመመኪ እየ ምባል። እታ ሱዳን ደኣ እሞ ኣብ ውግእ ሕድሕድ ዘይኮነት ዘላ? ናባና እያ ሚሳይል ትሰድድ ዘላ ዘይትብልኒ? ምሳና እዩ ዘሎ ባእሳ ዘይትብልኒ? ኣንቲ በቃ ርግእ እሞ በሊ፣ ርግእ በሊ። ሱዳን ካብዚ ወሪድዋ ዘሎ ምሕረት የውርደላ። የድሕና ጥራይ፣ የድሕና። ኣታ ኣነ መብራጤን መሓዛይን እምበር ካልእ እንታይ ዶ ኮይኑለይ? ወይ ኣነ መብራጥ ኣነ። ዝቐደመ ልቦና ገይረ ስቕ እንተበልኩሲ ካልኣይ ሓጢኣት ክመጽኣኒ? መብራት፣ እዚ ጉዳይ እኮ ቀደም ዳርጋ ምስ ዶክተር ሲራክ ወዲ ሰብኣይኪ ኣብቲ ዓመት ዝተፈጸመ እዩ። ድሒሩ ንሲራክ ምስ ተቐበልኪ ዝተፈጸመ ኣይኮነን። ኣብ ዝተፈጸመ ፈጸም። ኣነ ክልተ ምዃኑ እዩ መዓንጣ ከብደይ ሕርር ዘብለን ዘሎ። ፈረሰይ ተጻዊትክለይ፣ ፈረሰይ ኣሽኮንዲርክለይ። ፈረሰይ መጺኡ ኣሎ። ፈረሰይ መጺኡ ኣሎ፣ ባህታ ሰውነቱ ይሽትተኒ ኣሎ። ንዒ፣ ንዒ፣ ንዒ ተመለሲ፣ ንዒ። ንዒ ተመለሲ፣ ንዒ ተመለሲ፣ በስናነይ ከይመናጅለኪ። ንዒ፣ ንዒ ተመለሲ፣ ንዒ ተመለሲ፣ እቲ ዘማዊት፣ ንዒ እቲ መእሰሪ ዝተፈትሐ ከልቢ። ንዒ። መጺአ ኣለኹ። ንዒ። ሕጂ ብወግዒ ክንሰናበት ኢና። ኣብ ቅድሚ እዚ ወሃቢ ቃል ክፈትሓኪ እየ። እቶ! ኦፈይ! ኣንታ ዓንዳይ፣ እንታይ ደኣ ተዓዚምካ ገለ እባ በል? ቀደም ዝተገብረ እዩ እባ በላ፣ ስሒቱ እዩ እባ በላ። ኣንታ በጃኻ፣ በጃኻ፣ ኣብዚ ዘረኽቦ ኣይጠፋእኩ፣ ኣይጠፋእኩ። ኣታ ባዕልኻ ትፈልጥ፣ ለካምየይ፣ ተዋሪድካ ኣዋሪድካኒ። ዋይ፣ ኣታ እቲ ነብሰይ ምግባር ኣቢኒ እምበሪ፣ ሱቕ ኢለ ክርእየካ ኣይትግባእን ነይሩ። እንታይ ክትረክብ? ሞይት ይተሓረድ ይጎመድ፣ ኣብ ገረብ ብገመድ ይጠልጠል። ባዕልኻ ትፈልጥ። ኣቕሕኦም ከይቆጥዑ ድሓር ኣይጣርዑ ዝበሃል ምስላ እኮ እያ ተፈጺማ ዘላ። እዛ ምስላ ደኣ ናይ መዓስ እያ ደኣ ሰሚዐያ ዘይፈልጥ ደኣ? ምስላ፣ እዛ ምስላ እዚኣ ካብ ዱባኻ እያ፣ ምሽ? ተስበይ፣ ሙሽሙሽ። በዚ ጌርካዮ ዘለኻ ሓድሽ ምስላ ኣይኮነን ርኢኻ ኣለኻ። ሓድሽ ዓንቀጽ ናይ ሕጊ ከማን ከተውጽእ ይግድደካ። ስማዕ ኣታ ዘማዊ፣ ንዓኻ እየ። ካብዚኤን ክልቲኤን ሓዲኤን ምረጽ። ቀልጥፍ። እንታይ ክብል? እንታይ ክብል ኣታ? እሞ ትብሎስ ዘይብልካ ደኣ ካብ ክልቲኤን ሓንቲኤን ኣማርጸኒ። ኣታ ተኾርሚኻ ሞት፣ ተሰቢሕካ ሞት እዩ። ደስ ዝበለካ ምረጽ። እንታይ ደስ ክብል ደኣ? ደስ እንዳበለኒ ክመውት፣ ደስ እንዳበሎ ክቕተል ዝደሊ ሰብ ዶ ኣሎ እዩ? ሞት ሞት እንድያ ሓንቲ መብራተይ በጃኺ ይጨክን እዩ። ኣይጨክን መብራተይ። ዘረባኻ ይትረፍ ኣብ ልበይ ኣብ ሳንካ እዝነይ ኣይቀርብን እዩ። ሓደ ጥራሕ ምረጽ። ቀልጥፍ። ኣረ ካብ በልከሲ ካብ ብጎሰሞ ተጨፍጪፍካ እናተሰሓካ ምማት በዛ ኻራ ትሕሸኒ፣ በዛ ኻራ፣ በዛ ኻራ ጎይሕኒ እሞ፣ ነታ ብተወንጫፊ ዝመተት ኣደ ጓለይ ንዓ፣ ንዓ ስልጥ ኢሉ ንኸርክባ። ኣደ እዛ ጓልካ መዋቲት ድያ? እወ፣ ኣብ ፖርት ሱዳን ኢኺ ብደሮን ብተወንጫፊ ናይ ሕሜቲ ኣብ እንዴት ሓማት ኢና ዘላ። ዋይ፣ ዋይ፣ ክብራ ጽቡቕ ክብራ ቀጭን። ኣቲ፣ እዚ ኩሉ መልክዕ ኢኽስ ንፍልሖ። ስቕ በለኻ። ብድሕረይ ትብላ ዝነበርካ ከይኣኽለካስ ሕጂ ካብ ቅድመይ ትደጋግመላ ኣለኻ? እንታይ ምድግጋም? ትቐትልኒ እንዲኺ ዘለኺ። ምሽ ኣርክባ እሞ ናይ ቅድሚ 24 ዓመት ርክብኩም ቀጽሎ ትብልኒ ኣለኺ? ዑጭ! ዕደል ሳኻ። እዛ ዝበልክዋ ኣይውዕላን እዩ። ኣይውዕላን እዩ። ሄይ! ሓሳብ ልበይ ዝፈጸምኩ መሲሉንስ ሓሳብ ልብኻ ክፍጽመልካ ትሓስብ ኣለኻ? ኣይትሕሰቦ። ሄይ! ዓሻ ድየ መብራት? እምቢ ኣይቀትልን። ኣይቀትልን። ሓንሳብ እታ ቃል ኣውጺእኽያ ኢኺ፣ ክትውዕልያ ኢኺ፣ ክትውዕልያ ኢኺ ኣብለኪ ኣለኹ። ኣይውዕላን እየ። ክትውዕልያ ኢኺ ኣብለኪ ኣለኹ። ኣይውዕላን እየ። ናዳ፣ ኣንቲ ግደፊ እብለኪ፣ ግደፊ እብለኪ ኣለኹ። ኣብ ሕጊ ወስ ዝበለካ ዳርጋ ዝቐተለካ እዩ ዝብል ዘሎ፣ ኣነ ግደፊ እብለኪ ኣለኹ። ኣረ ከንጠልጥለኪ፣ ከም ዓንዳ ትብል ግዲ። ይንጠልጠል። ካብ ንስኻ ምስኣ ተራኺብካ ዓለምካ ትርኢ፣ ኣነ ውሽጢ ጸልማት ዓለም ምንባር ትሕሸኒ። እወ። ውይ። መብራተይ፣ ኮፐል በሊ። ወይ ፍቕሪ ኢሎሞ። ናብ ዕሽነት እዩ ዝቕይረካ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ከም መብራት ለባም የለን እንዳበልኩሲ፣ ካብ ብርሃን ሃላይ ዝሃለ ኾንኪ ጸኒሕኪ። ይጽናሕ። ብሰብኣያን ብሃገራን ዘይትቐንእ መን ኣላ? ከመይ ውዒልኩም? ወይለ። እንታይ ደኣ ሄለን ጓለይ ደኣ ኣይገሽክን ዲኺ? ክገይሽ እንዲ ዝግባኣኒ ነይሩ፣ ግን ነዚ ዘየግይሽ ጉዳይ ሒዝካ ከመይ ጌርካ ክገይሽ ኣቦይ ዓንዳይ? ኢዳ ባባ፣ ብሓንቲ እምኒ ክልተ ግዜ ምዕንቃፍ ሓይሽ ኢልካ? ሄለን ጓለይ፣ ግን ንድሕሪት ኣይትምለስና። እዛ ጉዳይ ውዒልናላሲ ርኢኺ ብጥቓ ሰላም ከነብጽሓ ቀሪብና ኢና። ኣየብጻሕናያን ሄለን ጓለይ። ከምቲ ልዕሊ ሕጊ ማንም የለን ትብልዮ፣ ነቦኺ ብታ እንዳ ሕጊ ወሲድኪ ቀፍድዮ። እወ። እንታይ ስለ ዝኣበሰ ደኣ ክቕፍዶ? እንታይ ዲኺ ትብሊ ጸኒሕኪ? እዋ፣ እሞ ኣቦ ሰናይ ዝወለደ እሞ ድማ ቅድሚ 20 ዓመት ዝገበሮስ ሕጂ ክቕፈድ? ነዚ ዘጽድቕ ሕጊ የለን። እሞ እንታይ ደኣ ገበር? እዋ፣ ማማ፣ ሕጂ ወሪዱ እዩ በቃ። ነዚ ኸኣ ምቕባሉ ጥራይ እዩ። ኣብ ጥፉእ ኣይትዛረብ ክፉእ እዩ እኮ ዝበሃል። በቃ ምቕባሉ እዩ። ኣቲ፣ እቲ ምውላዱስ ኣመለኛ ስለ ዝኾነ ዝኾነ ምኾነ። ክሳብ ክንድዚ ዓመታት ከይነገረኒ ምጽንሑ ግን ኣየቐፍድን። ኣንቲ መብራት እንታይ ኢኺ ነዛ ምቕፋድ 10 ግዜ ትደጋግምያ? ከምቲ ሕጊ ወለድና፣ ከምቲ ወግዒ ወለድና ርእየ ከለኺ ዕጽፊ ገይሩ ይኽሕስ፣ ወርቂ ይሽልም ከኣ እምበሪ፣ ዋእ፣ ሰብ ከ እንታይ ክብለኩም? ኣበርኩም ንቕልዓት ኣውጺኹምሲ ድራር ሓመይቲ ክትኮኑ? ሓቆም እዮም። በሊ ማማ፣ ንምእማንኪ ግዜ ዝወስድ እንዲ መሲልኒ ነይሩ፣ ግን ሳላ ኣቦይ ዓንዳይ ዝተረጋጋእኺ ክትመስሊ ደለኺ። ሕጂ ሮቤል ሓወይ ንሓፍትና ሒዝዋ ክመጽእ እዩ። ብፍሕሽው ገጽ ከም ወላዲት ኮይንኪ ተቐበልያ። ተቐበልያ? ዋ፣ ክሳብ ክንድዚ ድያ ዓሻ መብራት? ነታ ብወሰን ዝተወለደት ጓል ሰብኣየይሲ ዕልልልልልልል እንዳበልኩ ክቕበላ? ኣይትሕሰብዮ፣ ኣይትሕሰብዮ። ማማ፣ ፍርቂ ዕርቂ ዝበሃል የለን። ተሓጺብኪ ትርስሒ። በፍጹም፣ በፍጹም ኣይከውንን እዩ። ዋ፣ ኣቲ ሰብ ከተኽብለኒ። ኣንቲ ናይ ሰብ ደኣ ኮሶ ሸንትራ። ሰብ እንታይ ገባሪ ኣንቲ መብራት? ሰብ ደኣ ኣድኒቑ ነድናቓ ይህበኪ። እንታይ ክብለኪ ደኣ? ኣታ፣ ኣታ ንስኻ ኢኻ በዲልካኒ ዘለኻ። ምዝማው ምዝማው፣ ምጥላም ምጥላሙሲ ከም ቀደምካ ወድኻ ዘይትወልድ። ሰሪቅካስ ንጓል። ማማ፣ እዚ ናይ ደናቑር ዘረባ ግደፍዮ ሓራይ። ጓል ኣንስተይቲ ከለኽስ ንጓል ኣንስተይቲ ተቆናጽቢ? እዋ፣ ኣነ ዶ በልጽ ኣቤልን ሮቤልን? ሰናይት ሓፍተይ ትገብሮ ዶ በዝሕ ኣቦ ዶ? መልስለይ እባ። እዋ። ዶ? ገዛና። ኤታ፣ ኣበይ ገዲፍካዮ መጺኻ ደኣ? ኣቲ ስቕ እንዳ በለ ሃንደሳ ኮይነ ዘለኹ። ሃገር ሰላም ዶ? እንታይ ማለትካ እዩ? ኣንታ ኣነስ ጎሪሐ ኢለ እኮ እየ። ምናልባት እሳተ ጎመራ ተተኲሱ ከይጸንሕ እሞ፣ እዛ ሓንቲ ጓላ ነዲኣ በታ ሃፈጽታ ተሎቕሚጻ ጋሕ ከይትብል ኢለ። እዞም ብዙሓት ኣሕዋትን ኣሓትን ዘለዎ ሮቤል፣ ልክዕ ከምዞም መከላኸሊ ባርዕ ሓዊ ሰራሕተኛታት በጃ ክሓልፍ ኢለ እየ ሓሲበ። ከመይ ሓሳብ? ኣታ ዓጆጆ ገዲፍካስ ኣበይ ገዲፍካያ መጺኻ እብለካ ኣለኹ ኣነ። ዋ፣ ኣቲ ነቲ ወደይ ከምኡ ጌርኪ ተፋጥጥሉ። ዓተር ተጠፍአ ፈሲ ተረፈ። እቲ መብራት ደኣ ከም ሽንቲ ገመል ንድሕሪት ትመልስና። ከም ሽንቲ ገመል ንድሕሪት ኣይምለስን እየ መብራት። እዚ ገመል ሰሪቑ ጉንቡሕ ጉንቡሕ ክብል ልዕሊ 20 ዓመት ጎበጥ ጎበጥ ኢሉ ዘሎ ጎባጥ። እዚ እየ ዝበልኩ። ከምዚ ከም ዝመጽእ ስለ ዝፈለጥኩ ከም ሃንደሳ መሬት ከጽሪ በይነይ መጽየ። ኣታ ዝሓተትኩኻ መልሰለይ፣ ኣበይ ገዲፍካያ መጺኻ? ገዲፈያ ደኣ ከመይ ገይረ ክመጽእ? ኣብ ታክሲ ኣላ። እሞ ኸይድካ ምጻእ፣ እንታይ ተዓኒድካ ኣብዚ? ኪድ ጸውዓያ። ቆልዓ ከምጻ? ከምጻ? ማማ፣ እንታይ ከምጻ? ኣነ ዶ ቦጭ፣ ኣነ ዶ? ንስኻ ከማን ነዚ ገዛ እዚ ካልኣይ ግዜኻ ኢኻ ትመጾ ዘለኻ። ኪድ ጸውዓያ፣ ሙሽሙሽ። ኣታ ነቲ ብሕግን ቃል ኪዳንን ዝተወለደ ወደይ ሙሽሙሽ ኣይትብሎን ኢኻ። ሙሽሙሻት ዋናታቱ ኣለዎ። ዋ፣ ሓቅኺ፣ ሓቅኺ፣ ነታ ሙሽሙሽ ትብል ቃል ባዕለይ ጠርኒፈያ ኣለኹ። ጠርንፋ፣ ወዳ ክጥርንፈልካ። እውይ፣ ማዕረይ ጓለይ ደኣ። እዚኣ ደኣ ነታ ብህፃና ዝሞተት ምንኣስ ሄለን ጓለይ እንድያ ትመስል። እውይ፣ ኣቱም ሰባት፣ መፍለይ እኳ እዩ ዘይብለይ። ሓንቲ እኮ እየን ዝመስላ። ኣነ ጓለይ ማዕረይ፣ ምሽ ዶ ደቦጨይ? ርእያ እሞ። ሓቅኺ ወይ? ነታ ብህፃና ዝተኾልፈት ሳሮን ጓልና ትመስል። ኣነ እውን እኮ ንስኺ ብሞት ሳሮን ጓልና ሰንቢድኪ ማህፀንኪ ምስ ተዓፅወ ንዓኣ ክትክኣ ኢለ እየ ካብ ናይ ካልእ ሰበይቲ ማህፀን ወሊደያ። ኣቦይ ዓንዳይ፣ ማማ እኮ ኣፋ እምበር ውሽጣ ዋላ ሓንቲ የብላን። ወላዲት እያ እምበር፣ ወላዲት እምበር። እንታይ ኢኹም ትብሉ ዘለኹም? እታ ንዓይ ትመስል ትብልዋ ዘለኹም ህፃን ሳሮን ትበሃል ነይራ። እሞ ናታ ስመይ ሒዘ ማለት ድዩ? መኽስያ ማለት እኮ እያ ትኾን ደላ። ደቦጨይ፣ ሳሮን ከኣ ከውጺኻላ? ወይ፣ ኣነ ብስም ክትክኣ ኢለ ሳሮን ኣውፅኤላ። እቲ ኩሉ ዝከኣሎ ኣምላኽ ድማ ዋላ ብመልክዕ ሓደ ገይርወን። እውይ፣ እውይ። በል ደቦጨይ፣ ዝጠፍአት ጓለይ ኢኻ መሊስካለይ እሞ ኣይትሓዘለይ። ንሳሮን ጓለይ ድማ ብወሰን ዝተወለደት ጓል ሰብኣየይ ዘይኮነትሲ፣ ካብ ማህፀነይ ዝወፀት ሕሳስ ልደ ጓለይ እያ። ሰይ! ሰይ፣ ሰይ፣ ሰይ። ሮቤል ወደይ፣ ንዓ ሕጂ ብታክሲ ጎይኻ በጊዕ ኣምፅእ። ሕጂ ብርሃን ኮነ፣ ሰላም ኮነ፣ ሕጂ ሳሕል። ዊስኪ መፅን እዩ። ዋ፣ ሕጂ ኸ ዊስኪ ጨሊጥካ ጨሊጥካ ሳልሳይ ቆልዓ ከተምፃለይ? ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ።